መጀመርያ ጥቕሲ ኣብ ገላትያ ደላ ይጅምር። ብዛዕባ እምነት እዩ ኩሉ ትምህርቲ፣ ባህርያት ናይ ወይ ፍረ ናይ እምነት ክዛረብ። ገላትያ መፅያ ደስ። እቲ ፍረ መንፈስ መን ከንብበለ ይኽእል? ማይክሮፎን ኣለኩም ድዩ? ነቲ ኢኻ ተንብቦ። ስማዕ ኣለኹም ጽቡቕ? ኦኬ፣ ድሕሪት? ናይስ። እቲ ራእየካ ኣሎ? ኦኬ። ብሽም የሱስ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ወሲኻ እታ ሓንቲ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን እቲ ዓቢ ግና ፍቕሪ እያ። ኣሜን። ሕጂ ፍረ መንፈስ ክብል ከሎ መለለይ ወይ ከዓ ባህርያት ወይ ካራክተር ወይ ጠባይ ክንገልጾ ንኽእል ኢና። ካብኣተን ሲ ሓንቲ እምነት ኣላ ማለት እዩ። ንሓደ ክርስትያን ክርስትያን መበሊኡ እቲ እምነቱ ምስ ኣምላኽ ዘለዎ ቅርበቱ ብጣዕሚ ሓጋዚ ማለት እዩ። ወይ ከዓ ፍሉጥ ነገር እዩ፣ ኣገዳሲ እዩ። እምነቱ ሲ ወይ ኣብ እምነት ዘለዎ ኣካይዳ ሓጋዚ ነገር እዩ፣ ከም ፍረ ተገሊጹ ዘሎ። ቀጺላ ሽዑ ኣብታ ናይ ቆሮንቶስ ዘለኻ ፍቕርን እምነትን ተስፋን ፈልይዎን ካብዘን ኩለን። ሕጂ ንምንታይ ኢለ ከጽንዖ ከለኹ ዝረኸብክዎ ሃዋርያ ጳውሎስ ኢለኩም እየ። ኣብዘን ክልተ ንረኽቦ ኢና ብዙሕ ግዜ። ኩሉ ጽሑፋቱ ረእይዎ፣ ወይ ፍቕሪ ወይ ከዓ እምነት ክንረኽበሉ ኢና። ሕጂ ንምንታይ የጽብቦ ኢለ ከጽንዖ ከለኹ ከዓ ካብቲ ዝረኸብክዎ እየ ከካፍለኩም። ካብዚኣተን እቲ ዓቢ ፍቕሪ እያ። ንሕና ከዓ ናብ ፍቕሪ ኢና ንዓቢ። ምኽንያቱ ፍቕሪ ኩሉ ሳዕ ክንፈታተሽ ከለና፣ ዋላ ናይ ገዛ ርእስና ጉዕዞ ክንፈትሽ ከለና፣ ፍቕሪ ኩሉ ሳዕ ክነመሓይሾ ክንመሃሮ ከም ዘለናስ ንግንዘብ ኢና። እታ ኪ ፖይንት፣ ንኣብነት ቴሌፎን እንድሕር ወይ ቴሌፎን ወይ ኮምፒውተር ዝኾነ ፍሪዝ እንድሕር ገይሩ ሪስታርት ትገብርዎ ኢኹም፣ ምሽ? ሪስታርት ንገብሮ ኢና፣ ሪፍሬሽ ይኸውን ኩሉ ነገራት። እንታይ ይጠቕመና እሱ? እቲ መሳርሒታት ከም ብሓድሽ ኣፕዴት ክገብር፣ ስታርት ክገብር ብዙሕ ነገራት ይጠቅም። ንሕና ከዓ እቶም ክርስትያን ወይ ብክርስቶስ ኣለና ንብል ከዓ ሪስታርት ዝኾነና ፍቕሪ ኣይኮነን፣ እምነት እዩ። ተቐዳዲሙ ምስ ኣምላኽ ዘራኽበካ እምነትካ ከመይ ኣሎ እዩ ኢምፖርታንት። ቢኮዝ ብፍቕሪ ኩሉ ሳዕ ኣለና ከነመሓይሾ ዘለና። ዓቕሊ ድዩ ንጎድል ንኸውን፣ ካልእ ድዩ ንውስኽ ንኸውን፣ ጽቡቕ ነገራት እዩ። ስለዚ ብፍቕሪ ነመሓይሾ ቀጻሊ ኣሎ፣ ናብ ፍቕሪ ኢና ንዓቢ። እቲ ኢምፖርታንት ዝበሃል ዘሎ ሕጂ እቲ ኪ ፖይንት ንኹሉ ነገራት ንኽዓርየና ምስ ኣምላኽ ከጣብቐና ዝኽእል እምነት እዩ። እግዚኣብሔር ይባረኩም። ብዛዕባ ፍቕሪ ኔክስት ዘላ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። እቲ ንብጻዩ ዘፍቅሮ ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቃር እንተዘይኮይና፣ ንገለ እኳ ዕዳ ኣይሃልኹም። ኦኬ፣ ቀጽል። ማለት ኩሉ እቲ ሕጊ ብዘይካ ንብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ኣሜን። እቲ ምሁር መጺኡ ክሓቶ ከሎ እንታይ ኢልዎ? እንታይ ተገበርኩ ምስ ኣምላኽ ክቀራረብ ኢልዎ። ሕጂ ንኣምላኽ ኣፍቅሮ ኢልዎ። ምስኣ ትመስል ከኣ ንብጻይካ ኢልዎ። ሕጂ ንብጻይካ ፍቕሪ ምግላጽ ክሳዕ ክንደይ ፓወር ከም ዘለዎ እዩ ደርእየና ማለት እዩ። ስለዚ ንብጻይካ ምፍቃር፣ ንብጻይካ ምፍቃር ከ እንታይ እዩ? ንኣብነት ሕጂ ደረጃታት ናይ ፍቕሪ ክኸውን ይኽእል እዩ። እታ ምስላ ናይ ሕያዋይ ሳምራዊ ኣብኣ ንረኽባ ኢና። ዋላ ነቲ ድኹም ዝበሃል ሰብኣይ ዋላ ፍቕሪ ዝገልጸሉስ ብዙሕ እዩ። ብዙሕ ዓይነት ኣገላልጻ እዩ ዘሎ ፍቕሪ። ዋላ ንገሌና እታ ደሃይ ምግባር እውን ፍቕሪ እዩ። ምክትታል እውን ከምኡ። ገሊኦም እውን እኮ ኣብ ማሕበራዊ ጉዕዞ እውን ብዙሕ ምትንኻፍ ከጋጥም ይኽእል እዩ። ንዕኡ እውን ከመይ ኢልካ ጸይርካ ትኸይድ ኣሎ። ንኣብነት፣ ናይ ሓድሕድ ምኩርራይ ከጋጥም ይኽእል፣ ምስሕሓብ፣ ብዙሕ ነገራት። ነዚ ብኸመይ ትውድኦ ንዝብልሲ ብፍቕሪ ክትጥምቶ ከለኻ ጥራይ እዩ፣ ወይ ብምሕረት። ሶሉሽን ኣብቲ መወዳእታ ክሰልጠና ዝኽእል፣ ዋላ ሸለል ኢና ክንብሎ፣ ክንጾሮ ዲና፣ እቲ ኣዝዩ ውጽኢታዊ ብፍቕሪ እንተጠሚትካዮ ኢኻ ነገራት ክጥዕመልካ ዝኽእል። ስለዚ ፍቕሪ ንኹሉ እዩ ደሳግረካ ማለት እዩ። ስለዚ ዓቢ ነገር እዩ ፍቕሪ። ሕጂ ብዛዕባ ፍቕሪ ኣብ ቦትኡ ስለ ናብኡ ንዓቢ ናይ ፍቕሪ ትምህርቲ ድውዳእ ኮይኑ ኣይስማዓንን ብናተይ ወገን። ኣዝዩ ኸኣ ገፊሕ እዩ። ንፍቕሪ ንኽትክእሎ ከምጽኣልኩም እየ። እቲ ኔክስት። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ፣ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ነዚአን ጥቕሲ ንምንታይ ኣምፂኦ ይመስለኩም? ሕጂ እንኮላይ ከም ትምህርቲ እንኮላይ ስለ ዘምፃእኽዎ ገለ ፖይንትስ ክትወስዱ ይደሊ። መን ትቕድም ፍቕሪ ዶ እምነት ኢለ ከምፃልኩም። ሃዋርያ ጳውሎስ ክሰርዖ ከሎ ፍቕሪ ኣይኮነን ኣቐዲምዎ ዘሎ። እንታይ ኣቐዲሙ ዘሎ? እምነት እዩ። ብእምነት ጀሚርካ ኢኻ ናብ ፍቕሪ ትጓዓዝ። ምኽንያቱ ፍቕሪ ክትክእሎ ከቢድ ጉዕዞ እዩ። እቲ መዓልታዊ ንጥፈታት ናይ ፍቕሪ ዋላ መዓልታዊ ንጥፈታት ክንሪኦ ከለና ይኸብደና እዩ። ነቲ ዝኸብደና ክንክእሎ ዘግብር ጸጋ የድልየና እዩ። ጸጋ ካብ ኣበይ ዝርከብ? ብምእማን ጥራሕ እዩ ዝመጽእ። ሰናይ ነገር እዩ። ብእምነት ተበጊስናስ ናብ ፍቕሪ ኢና ንዓቢ ማለት እዩ። ሕጂ ድሓር እውን ድሕሪ እምነትካ እንታይ ኢልዎ? ዋላ ኣብ ስታይሉ እታ ንፍልጠት ሓለፍ እትብላ ፍቕሪ ኢልዎ። ፍቕርስ ንፍልጠት ትቕድማ እዩ። ምኽንያቱ ገሊ ብፍቕሪ ክንፋሕ ይኽእል ይኸውን፣ እንታይ ብዙሕ ነገራት ምልክታት ከርኢ ይኽእል ይኸውን። ነዚ ኩሉ እቲ ብፍቕሪ ዝኸይድ ሰብ ንኹሉ ይስዕሮ እዩ። ፍልጠት ከዓ ኣገዳሲ ክኸውን ይኽእል እዩ። ጥራሕ እቲ እምነት ቅድም ክመጽእ ከሎ እዩ ንኹሉ ደሳግረካ። ናይ እምነት ኣገልገልቲ ክትረክብ ከለኻ ከዓ ኣዝዩ ሓጋዚ እዩ። ከምዚ ናይ ሃዋርያ ጳውሎስ ከም ዝበልኩም ሓንቲ ስድራ ክበጽሕ ኢሉሲ ካብ ዓዲ እንግሊዝ ከባቢ ብዋጋን ብሰዓታትን እንድሕር ሪኢኹሞ ነዊሕ ጉዕዞስ ንሓንቲ ገዛ ክበጽሕ ኢሉስ ክንዱ ከም ተጓዓዚ ክዕለኒ ከሎስ ኣዝዩ መሳጢ እዩ ማለት እዩ። ሕጂ ፍቕሪ ዝፈልጥ ሰብ ከዓ ምናልባት ኣነ ድራይቭ ገይረ መፂአ ወይ ገለ ዝብል ምናልባት ካብ ካልኦት ኣሕዋት ነናቶም ፍቕሪ ንርእየሎም ኢና። እቲ ኣዝዩ ሃናፂ ኮይኑ ዝረኸብኩዎ ኣነ ብክርስቶስ ንገልፆ ወይ ከዓ ንረኽቦ ፍቕሪ ኣዝዩ ሓያል ፍቕሪ እዩ። ስለዚ ብክርስቶስ ንገብሮ ሕውነት ኣዝዩ መሳጢ እዩ። ካብቲ ተራ ሕውነት ፍልይ ዝበለ እዩ። ምኽንያቱ ናይ ኣምላኽ ጽልዋ ስለ ዘለዎ። ኣሜን። ብዛዕባ ጥቕሚ ወይ ስራሕ ናይ እምነት ከዓ ክዛረብ። እምነት ኣብታ ኔክስት፣ እዎ፣ እግዚኣብሔር ባረካ። ብዛዕባ እምነት ጸጋ፣ ህያብ ወይ ከዓ ዘኽእል ህያባት ብኸመይ ንረኽቦ ከዓ ንዛረብ። ንባብ ናባኻ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኩሉ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ግናኸ ብመስፈር ውህበት ክርስቶስ ንነፍሲ ወከፍ ጸጋ ተዋሂቡ እዩ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣሎና። ኣሜን። ሕጂ ኣብዚ ፍልይቲ ሓንቲ ካብተን ኣዝያ መሳጢት ሲ ክኣምን ከሎ ሰብ ዋላ እውን ፍለጠኩም ይኸውን እዩ። ኣብ እምነት ክንቀርብ ከለና እቲ ሪሰት ዝበልኩኹም ዓንተወይ ኩሉ ነገራትና ናብ እምነት ኣምላኽ እንድሕር ኣቕሪብናዮ እምነትና ክድልድል ከሎ ትብዓት ከዓ ክንረክብ ከለና ይረኣየና እዩ። ከምዚ ኣብ ውሽጥና ፍኒሕኒሕ ክንብል ከለና ይረኣየና እዩ። ሕጂ ስለምንታይ ኢና ከምኡ ንኸውን ድሕር ኢልና ኣብ እምነት ጸጋ ኣሎ፣ ኣብ እምነት ሓይሊ ኣሎ። እቲ ሓይሊ እዩ ከዓ ዘገድሰና። Which is ብእምነት ንረኽቦ ሓይሊ ነቲ ንጉዕዞ ንኽንጓዓዞስ ኣዝዩ ሓጋዚ ክኸውን ኣሎ ማለት እዩ። እዚ ከዓ very important እዩ ከም ተጓዓዝቲ ናይ ክርስትና ማለት እዩ። ሕጂ ብዛዕባ እምነትና ኸ ከመይ ነዕብዮ ከዓ ክዛረብ ኣብታ ኔክስት ግበረለን። እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ። እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ። ግናኸ ምሳኻትኩም ከለኹ ጥራይ ዘይኮነስ ኩሉ ሳዕ ንጽቡቕ ምቕናእ ጽቡቕ እዩ። ደቀየ፣ ክርስቶስ ኣባኻትኩም ክሳዕ ዝሰኣል ከም ብሓድሽ እጽዕረልኩም ኣለኹ። ኣሜን። ሕጂ ኣብታ መወዳእታ ዝሰኣል ትብል ቃል ኣላ። ሕጂ እንታይ ከምፃልኩም ደለ ኣብዚ ከዓ ብዙሕ ግዜ ብመንፈስ ዝተዘርበ ዘረባ ወይ ቃል ኣብቲ ሰማዒኡ ተኽሊ ናይ ምትካል ወይ ከዓ ናይ ምዕባይ ጽልዋ ኣለዎ። ሕጂ ንሰማዒኡ ዝጠቅም ቃላት ክንዛረብ ይመኽረና እዩ። Which is nice ቃላት ክመስል ይኽእል እዩ። ብእምነት እንተርኢናዮ ከምዚ ናይ ፓስተር ዓንተወይ ይነግረኩም ነይረ። ንዝኾነ ዘረባሲ ናብ መንፈሳዊ ገይሩ ናይ ምቕያር ጸጋ ኣለዎ ኢለ እየ ዝዛረብ። ብትዕዝብተይን ተመክሮይን ማለት እዩ። ዋላ ኣብ ቀዳማይ ጸሎት መጺኹም እንድሕር ነይርኩም ነቲ ጸሎት ከመይ ገይሩ ናብ መንፈሳዊ ቀይርዎ ኣሜዚንግ። እዚ ዝተገልጸሉ ሰብ እዩ ከምኡ ዝገብር። ሕጂ ኣብዚ ኸ እንታይ ይብል ኣሎ? ክርስቶስ ኣባኻትኩም ክሰኣል ክብል ከሎስ ንሕና ኸ ከመይ ኢና? ኣብ ዘረባናስ ስእሊ ናይ ክርስቶስ ዶ ኣብቲ ካልእ ኣብቲ ሰማዒ ማለት እዩ ኣብቲ ኦዲየንስ ዝበሃል ከምኡ ዶ ጽልዋ ንገብር ዋላስ ተራ ዘረባ ኢና ንዛረብ? ሕጂ ነፍሲ ወከፍ ካብ ኣፍና ዝወፅእ ቃላትሲ ጽልዋ ኣለዎ እዩ ዝኸውን ዘሎ ማለት እዩ። ስለዚ ቬሪ ኢምፖርታንት እዩ እቲ ቃላትና ኣብ ሰማዒ ተስፋ ድዩ ሓይሊ ድዩ ብዙሕ ነገራት ናይ ምትካል ኣለዎ ኢና ንብል ዘለና። እግዚኣብሔር ይባረክ። ብዛዕባ ተስፋ ከዓ ክዛረብ፣ ምክንያቱ እቲ ዘረባና ልክዕ እቲ ተስፋ እንታይ ዝኸውን ዘሎ፣ እግዚኣብሔር ዝሃበና ብዙሕ ተስፋታት ኣሎ። ቃል ተስፋ ዝበሃል፣ ነዚ ቃል ተስፋ ሲ ብእምነት ኢና ክነቕርቦ ንኽእል ናባና። ኦኬ፣ ኔክስት ደላ። ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብእምነት ሲ ነቲ ተስፋ ንክትጽበዮ ትኽእል ማለት እዩ። ሕጂ እምነት ምስ ሓዝካ ወይ ከዓ ኣብ ኣምላኽ ክትውከል ምስ ጀመርካ፣ እታ እምነት ብብዙሕ ክትግለጽ ትኽእል እንድያ። ነቲ ተስፋ ኢኻ ተቐርቦ። እቲ ተስፋ እንታይ እዩ? ንኣምላኽ ምርካብ ድዩ? ደድሕሪ ኣምላኽ ምጉዓዝ ድዩ? ክርስቶሳዊ ድዩ? ወይ ቃል እቲ ናባና ዝተዘርበ ድዩ? ንዑ ከነምፅኦ እንድሕር ኮይና፣ ነቲ ተስፋ ዝበሃል ክንሕዞ ክንጭብጦ እንድሕር ኮይና፣ ወይ ናባና ክንቐርቦ እንድሕር ኮይና፣ እቲ እምነት ከም መሳርሒ ይኹን ኣሎ ማለት። እታ እምነት ከዓ ከም ምንታይ ክትሪእዋ ትኽእሉ? ከምዚ ሪሴት ንኩሉ ነገራት ሲ ናብ ኣምላኽ ጠዊኻ ተጠዋዊኻ ሲ እታ ሓንቲ ቬሪ ቬሪ ሾርት ወይ ከዓ ዝበለፀ ክንዕወተላ ንኽእል ናብ ኣምላኽ ምጥማት እያ ወይ ምውካል እዩ ዝኾን ዘሎ ማለት እዩ። ኣሜን። ቃል ተስፋ ወይ እቲ ተስፋ ዝበሃል ከ እንታይ እዩ ከዓ ክንርኢ። ኔክስት ደላ። ቃል ኣምላኽ ብዘሎ ኩሉዕ እዩ። ንሱ ነቶም ናብኡ ዝቐርቡ ዘዕቁቡ ዋልትኦም እዩ። ኣሜን። ኣዝዩ ዝጸንዐ ቃል ትንቢት ከኣ ኣሎና። ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ፣ ሰናይ ክትገብሩ ኣለኹም። ኣብ ዓዲ በለስ ዝበሃል ምናልባት ሪኦም ትፈልጡ ኢኹም። በለስ ሕጂ መውረዲ ኣሎ። ነዊሕ ሻምብቆ ገብሩ፣ ከምዚ ኩባያ ትመስል ወይ ታኒካ ገይሮም ነቲ በለስ ስሒቦም መውርድዎ። እቲ በለስ ርሑቕ ኢሉ ኣሎ። መውረዲ ከዓ ኣለዎ። ሕጂ እምነት ከምኡ ጌርና ንረኣያ፣ ከም መውረዲት በለስ ጌርና ነቲ ተስፋሲ ስሕብ ኣቢላስ ናባና ንኸተቕርቦ ንጥቀመላ መሳርሒ ትኾን ኣሎ ማለት እዩ። ምክንያቱ ቃል ኣምላኽሲ ኩሉ እዩ ወይ ከዓ ብሩህ እዩ፣ ኣብ ተቐሚጥልና ኣሎ። ነቲ ቃል ኣምላኽ ናባኻ ከተቕርቦ እዩ እቲ ብድሆ ዝኸውን ዘሎ ማለት እዩ። ወይ ከዓ ናብ ቃል ኣምላኽ ገጽና ክንቀርብ ከለና ከዓ ዋልታና እዩ፣ ጸግዕና እዩ። ምክንያቱ ነፍሲ ወከፍ ናብ ክርስቶስ ዝኣምን ወይ ነፍሲ ወከፍና ነናትና ጽላል ንደሊ ኢና። እቲ ጽላልና ከዓ እግዚኣብሔር እንድሕር ተወኪልና ጽላልና እዩ ከዓ ንብል ኣለና ማለት እዩ። ስለዚ ከከምቲ ዝቐረብናዮ is very ጽልዋ ዘለዎ ይኸውን፣ እቲ ሓጋዚ ዝኸውን ዘሎ ማለት እዩ። ካልእ እንታይ ኢሉ ብዛዕባ ትንቢት? ትንቢት የድልየና እዩ፣ ጽቡቕ ነገር እዩ። ጥራሕ ምስ እምነት ዝተሳነየ ክኸውን ኣለዎ። እቲ ቬሪ ናቱ ኢምፖርታንት ማለት እዩ። ንኣብነት እቲ ቃል ኣምላኽ ሲ ግዜያዊ ትንቢት ኣሎ ወይ እግዚኣብሔር ብመንፈስ ገይሩ ዝዛረቦ፣ that's okay። ብዛዕባ ቃል ኣምላኽ ከዓ ንባዕሉ ሲ ትንቢት እዩ። ከምቲ ቃል ኣምላኽ መሰረት ክንጓዓዝ ከለና እሱ ትንቢት ኣለዎ። ካብ ኩሉ ከዓ ዝጸንዐ ኢልዎ። ምክንያቱ እቲ ቃል ሲ ኣባና እስኪ ይሰርሕ እዩ። እቲ ትንቢት ከዓ እሱ ይኸውን ዘሎ ማለት እዩ። ኦኬ፣ ሕጂ ብዛዕባ ከመይ ጌርና ንእምነትና ንዕቅቦ ከዓ ብድሆታት ኣለና። እቲ ናይ እምነት ብድሆታት ከዓ ክንርኢ። ኔክስት። ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ኣሜን። እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት እያ። ኦኬ። ኣብዚ እንታይ ኣሎ ሓደ ብድሆ ኣብ እምነት ዝረአ ነቲ ቃል ሓቂ ወይ ከዓ ነቲ ትኽክል እምነት ዶ ሒዝናዮ ኣሎና ማለት። ሓንቲ ወይ ብዙሓት ማሕበራት ኣለዋ ገለ ተባሂሉ ይጥቀስ ነይሩ። ናይ መብዛሕተን ማሕበራት ከምቲ ዝረኣኽዎ ናይ እምነት ኣጠማምታ ፍልልይ ዘለዎ ኮይኑ ረኺበዮ። ናይ ነፍሲ ወከፍና እውን ምስ ኣምላኽ ዘለና እምነት እቲ ሓቀኛ እምነት ድዩ ኢልናስ ከም መነጻጸሪ ክንሪኦ ንኽእል ኢና። ምክንያቱ እቲ ቃል ሓቂ ይብል ኣሎ። ነቲ ሓቀኛ ቃል ዲና ንሪኦ ዘለና? ከምቲ ሓቀኛ ወይ ከምቲ ቃል ኣምላኽ ዝብሎ ዲና ንኣምን ዘለና ወይስ ካልእ ትርጉም ይወሃቦ እዩ? ምክንያቱ ስለ ዝረአ። ሕጂ ትኽክል ክኸውን ምእንቲ ምስቲ ቃል ሓቂ ክንዛመድ ኣለና ኢሉ ክኸውን ዘሎ እቲ ዘረባ። ደሓር ኣብታ ድሕሪኣ ደላ ኸዓ ንጹህ፣ ንጹህ ማለት ጽሩይ ኢና ንብሎ ምሽ? ጀኒን ብእንግሊሽ ከዓ ወይ ሓቀኛ እምነት። ሕጂ ኣብታ እንታይ ትብል ኣላ? ፍቕሪ ካብ ንጹህ ልቢ፣ ካብ ሰናይ። እታ ድሕሪኣ እውን ኣላ። ካብ ልግቢ ዘይብላ እምነት። እቲ እምነትና ሲ ንዋላወል ዲና ወይስ ትኽክል ምስ እግዚኣብሔር ኣናጻጺርና ኢና ንኸይድ ዘለና? ብጣዕሚ ኢምፖርታንት እዩ ንምባል እየ። ካልእ ኣብ እምነት ጥበብ፣ ፍልጠት፣ ህድኣት፣ ብዙሕ ነገራት ኣሎ። ንኣብነት ኣብታ መጀመርያ ዘንበብኩም ፍረ መንፈስ ቅዱስ ኢሉ ክግለጽ ከሎ፣ ኣብታ ኔክስት ዘላ ሕጂ ከፈተለይ። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ኣሜን። ወዳጄ፣ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመርን ኮታ እዩ ፍርዱ፣ ክንደይ ብኣሰር ኣሰር ዘይርከብ እዩ መገዱ። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝሬትን ብዘይ ግብዝናን እያ። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ኣሜን። ብዙሕ ግዜ ትጥቀስ እዛ ናይ ዕብራውያን፣ እምነትሲ ምስ ምርዳእ ዝተሓሓዘ እዩ። ሓደ ሰብ ተረዲእዎ እንተኣሚኑ ወይ ኣሚኑ ክርድኦ ምስ ተበገሰ ኮንክሪት ዝኾነሉ ንምንታይ ይኸውን ኣሎ እቲ ነገራት። ዝኾነ ነገር ከማን ኣየንደልህጾን እዩ፣ ምኽንያቱ ኣይድፋእን እዩ። ዋይ? ይግለጸሉ ስለ ዘሎ። ሕጂ ቨሪ ቨሪ ሓያል ኣማኒ ወይ ከዓ እቲ እሙንቶስ ሓይሊ ይውስኽ ኣሎ ማለት እዩ። ተረዲእካ ትገብሮ። እቲ እምነትሲ ምስ ምርዳእ ክኸውን ኣለዎ። ምርዳእ እንድሕር ኢልና ኸ ንባዕሉ ምስትውዓል ኣሎ፣ ኮምፕሪሄንሽን ኣሎ ወይ ከዓ ምርዳእ ንባዕሉ ምቋር ማለት እዩ። ሕጂ ፍልጠት እውን ምስኡ እዩ ዝኸይድ። እዚ ኩሉ ነገራት ምስ ምርዳእ እዩ ዝኸይድ። ሓደ ኣማኒ እንድሕር ክግለጸሉ ጀሚሩ ንምንታይ ይኣምን ከም ዘሎ፣ ነቲ ዝኣመኖ እውን ከም ንምንታይ ይኣምኖ ኣሎ እንድሕር ክርድኦን ከቑሮን ጀሚሩ፣ ክሕዞ ተጀሚሩ፣ እቲ እምነቱ ሓያል እምነት እዩ ዝኸውን። ንምንታይ ኢና ንኣምላኽ ንስዕብ ዘለና? ወይ ንምንታይ ተጋዲልና ንሓደ ነገር ንብድሆ ኣለና እንድሕር ክንዕዘብ ጀሚርና፣ እቲ እምነት ሓይሊ እዩ ዝወስኽ። ፍልጠት ጥበብ ናይ ኣምላኽ ከዓ ገፊሕን ኣዝዩ ሰፊሕን ስለ ዝኾነ፣ ቀጻሊ እቲ ፍልጠት እናዓበየ እዩ ዝኸይድ። ካልእ እንታይ ኢሉ? ገለ ካብቲ ብድሆታት እዩ ዝብለኩም ዘለኹ እዚ። ይርድኣና ድዩ እቲ ንኣምኖ ዘለና? ሓደ ብድሆ እዩ እዚ። ምኽንያቱ ከም ብድሆ ገይረ ዘምጻእክዎ፣ ሰብ እቲ እምነት ተረዲእዎ ድዩ ናይ ብሓቂ? ምኽንያቱ ንፈልጦ ኢና እቲ ቻለንጅ፣ እቲ ብድሆታት ዝብሎ ዘለኹ። ካልእ እውን ንጹህ ድዩ እቲ እምነት ከ? ምኽንያቱ ብዙሕ ብድሆታት ወይ ፍልልያት ክረአ ከሎ፣ እቲ እምነት ካብ ንጽህና ውጽእ ዝበለ እንድሕር ኮይኑ፣ ኣብቲ ጉዕዞ እውን ይረአ እዩ። ንጹህ ክኸውን ከዓ ጽቡቕ እዩ። ፍልጠት እውን ምስኡ ይኸይድ እዩ። ምኽንያቱ እቲ ምርዳእሲ ፍልጠት ከዓ ምስኡ ስለ ዘለዎ ማለት እዩ። ካልእ እውን ኣብዚ ናይ ክዛረብ ከለኹ ኣብዚ ናይ ያዕቆብ እንታይ ኢሉ ይጽሕፍ ኣሎ? ምሉእ ውህበት ጽቡቕ ውህበት ከዓ እዩ። ሕጂ እቲ እምነት ካብ ጽቡቕ ወጻኢ፣ ንኣብነት ኣብ መጽሓፍ ምሳሌስ ሓደ ርሕሩሕ ሰብሲ ንነፍሱ ጽቡቕ ይገብረላ እዩ። ሓደ ሰብ ድሕር ድጓዳእ ኮይኑ ኣማኒ እንዳኾነ ጸገም ኣሎ ማለት እዩ ኣብ ገለ ነገር። ስለዚ እቲ እምነት ምስ ምሉእ ውህበት ወይ ከዓ ምስ ሰላም፣ ምስ ዕርቂ፣ ምስ ህድኣት፣ ምስ ትዕግስቲ ክሳነ ክእል ኣለዎ። እምነት ኣንጻር ዕርቂ፣ እምነት ኣንጻር ፍቕሪ፣ እምነት ኣንጻር ትዕግስቲ እንድሕር ድጉስጉስ ኮይኑ ዝኾነ ጸገም ኣሎ ማለት እዩ። ስለዚ ክኸውን ዘለዎ እንታይ እዩ? እምነትሲ እቲ እመን ዝበለስ ትዕግስቲ ከዓ ግበር ዝብል እዩ ማለት እዩ ኣብ ገለ ክፋሉ። ኤኒወይ፣ ክሓጽረልኩም እቲ ትምህርቲ ህድኣት፣ ዓቕሊ፣ ዕርቂ ምስ እምነት ይሳነ እዩ እየ ዝብለኩም ዘለኹ ማለት እዩ። ኦኬ፣ ኔክስት ዘላ ስላይድ። ናይ ማቴዎስ እዚኣ ጽብቕቲ። ኣነ ግና እብለኩም ኣለኹ፣ ንኽፉእ ኣይትቃወምዎ። የማነይቲ መትልሕካ ንዝወቕዓካ ግና እታ ካልኣይቲ እውን ምለሰሉ። ነቲ ክማጎተካ ቀሚሽካ ከኣ ክወስድ ዝደሊ፣ እታ ክዳንካ እውን ሕደገሉ። ሓደ ምዕራፍ ምስ ዝስሕበካ፣ ክልተ ምዕራፍ ምስኡ ኺድ። ንዝለመነካ ሃቦ፣ ካባኻ ክልቃሕ ንዝደሊ እውን ኣይትኽልኣዮ። ኣሜን። ኣብዚ ዘሎ እንድሕር ርኢናዮ፣ ብድሆ ብድሆ እዩ። ነታ ኮፍ መበሊኻ መጺኡ ዝደፍኣካ፣ ክዳንካ መጺኡ ዝወስደልካ፣ ሓንቲ ማይል ወሲዱስ ካልኣይ ማይል ከኣ ንኽትከይድ ዓይነት። እዚ ኩሉስ ናይ ምንጋር ኢና ንብሎ፣ ከምዚ ምትንኻል፣ ምትንኻፍ ዓይነት እዩ። ነዚስ ከመይ ጌርና ንጸሮ ድሒርናስ ብፍቕርን ብምሕረትን ጥራሕ እዩ። ካልእ ዋላ ሓደ የብሉን። ኣብ ኣምላኽ ተወኪልካ ጥራሕ ኢኻ ጸጋ ረኺብካ ክትሰግሮ ትኽእል እምበር፣ ሓደ ሰብ ኮፍ መበሊኻ ደፍኣካ፣ ክዳንካ ወስደልካ፣ ዝሓዝካዮ ዝጥምተልካ፣ ዝሰሓሓበካ እንድሕር ኮይኑ፣ ከመይ ጌርካ ትሰግሮ? ዘኽእል ሓይሊ ክትረክብ ኣለካ፣ which is ናብ ኣምላኽ ትጠርዕ ማለት እዩ። ኣምላኽ ከዓ ጸጋ ህበካ ትኽእሎ። ስለዚ እንታይ ይብል ኣሎ ሕጂ? ከምዚ ሪኣክት ንኸይንገብር ካብቲ ትምህርቲ ናይ ክርስቶስ ዝረኸብናዮ ሓደ ነገር እንታይ እዩ? እቲ ኣብዚ ዘሎ ነጥቢ እንድሕር ርኢናስ፣ ጎይታሲ ሞዴል ኮይኑ ንዓናስ ወይ ከዓ ኣብነት ኮይኑስ ንፍቕሪ ክንስጉም፣ ንዕርቂ ክንስጉም እዩ ዝምህረና ዘሎ። ወይ ከዓ እንታይ ንብሎ? ናይ ሰላም ወይ ናይ ዕርቂ ፕሮሞተር እዩ ዝኾን ዘሎ፣ ወይ ከዓ ኣቀላጣፊ። ዕርቂ ምስ ጎረቤትካ ብዕርቂ ክትከይድ እንድሕር ኮይንካ፣ ምስ ዝስሕበካ ዝደፍኣካ ዘሎ ብዕርቂ ክትከይድ እንድሕር ኮይንካ እንታይ ትገብር? ናይ ጎይታ ኣገባብ ወይ ትምህርቲ ኢኻ ትኽተል። ምስቶም ናይ ጎይታ ትምህርቲ ዝምህሩን ዝስዕቡን ከዓ ክትከይድ ከለኻ፣ እቲ ናትካ ከዓ እንዳደልደለ ይኸይድ ማለት እዩ። ፈቃርን ርሕሩሕን ሕያዋይን መሓርን ንክትከውን ከዓ ትተባባዕ። ፍቕሪ እንድሕር ዝመኽሩኻ ኮይኖም፣ ንኣብነት ምኽሪ ኢልና መዓዳ ኢልና ናብ ኣሕዋት እንድሕር ከይድና፣ እንድሕር ፍቕርን መዓዳን ድህቡና ኮይኖም፣ ኢፌክቲቭ እናኾነ እዩ ዝኸይድ። እቲ ፍቕርና እንዳዓበየ ይኸይድ፣ ሓጎስና እንዳዓበየ ይኸይድ፣ ጽልዋኻ ንረኽበሉ። መንፈሳዊ በረኸት ዝበሃል ከዓ እሱ እዩ። ቬሪ ሓጋዚ ዝኾኑ ኣብ ኩሉ መዓልታዊ ንጥፈታትና ከዓ ክትረኽብዎ ትኽእሉ እዮም። እንታይ ይብለኩም ዘሎ ሕጂ ብተዘዋዋሪ? ብእምነት ክንጓዓዝ ከለና ምስ ፍቕሪ ከዓ ይሳነ እዩ፣ ምስ ምሕረት እውን ይሳነ እዩ። እምነት እንዳሰበኸ ባእሲ ከዓ ድጉስጉስ እንድሕር ኮይኑ ኣብ ገለ ጎድል ኣሎ ማለት እዩ። ውሽጥና እውን ነግረና፣ እግዚኣብሔር ብመንፈሱ ገይሩ ክዛረበና ከሎ ከዓ ተሰሚዕና እውን ጽቡቕ እዩ። ናብራና ወይ ጉዕዞ እምነት ብንጹህ ተስፋ ዝተሰነየ ክኸውን ጽቡቕ እዩ ኢለ ርእይቶ ኣቕሚጠ ዘለኹ ማለት እዩ። ካብ እምነት ከዓ እንታይ ንጽበ ክብል እየ ሕጂ። ኔክስት ዘላ። እዋ። ነዊሕ ትጽቢት ንልቢ የማህምኖ፣ እተፈጸመ ድልየት ግና ኦም ህይወት እዩ። እተፈጸመ ድልየት ንነፍሲ ጥዑም እዩ፣ ዓያሱ ግና ካብ እከይ ምርሓቕ ጽያፎም እዩ። ሕጂ ትጽቢት ሓደ ሓደ ግዜ ትንጽበዮ ሪኣክሽን ወይ ከዓ እቲ ካብ ሰባት ከምዚ ክኸውን ኣለዎ ኢልና ንጽበዮ ፈተና ከምጻልና ክእል እዩ። ሕጂ ምስ እምነት ከመይ ጌርና ንተዓረቖ ክኸውን ይኽእል ክንብል ከለና፣ ነቲ ንጽበዮ ነገራት ምስ እምነት ኣዛሚድና ክንጽበዮ እቲ ዝሓሸ እዩ ዝኸውን ኣሎ ማለት እዩ። እንታይ ንጽበ ወይ ከዓ እንታይ እዩ ክመጽእ ኢልናሲ ክርስቶሳዊ ትጽቢት እንተገበርና እዩ ዝበለጸ እየ ዝብል ዘለኹ ማለት እዩ። ኤኒወይ፣ ኣምላኽ ሰናይ እዩ። ኣብ እምነት ከዓ ምጽናዕ ከመይ ኢልና ንጸንዕ፣ ነቲ እምነትናስ ከመይ ጌርና ነጽንዖ ከዓ ክትዛረብ። ኣብ ኔክስት። ነቲ ዘይረአስ ከም ዝርእዮ ኮይኑ ተዓጊሱ ጸንዐ እሞ፣ ነቲ ኹራ ንጉስ ከይፈርሀ ብእምነት ንግብጺ ሓደጋ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ። ኣሜን። ኣብ እምነት ምጽናዕ ወይ ከዓ ፈተና ናይ እምነት ሓደ ዓቢ ብድሆ እዩ ዝኸውን ዘሎ ማለት እዩ። ኣብ እምነት ምጽናዕ ማለት ኣብዚ ናይ ሙሴ ዛንታ እንተኢናስ፣ ኣብ እምነት ምጽናዕ ንባዕሉ ናቱ ጉዕዞ ኣለዎ፣ ናቱ ክስታይ ኣለዎ፣ ናቱ ቻለንጅ ኣለዎ፣ ብድሆ። ነታ ንምጽናዕ ማለት ኣብ እግዚኣብሔር ተወኪልካ ክትከይድ ከለኻ፣ ገሊኡ ሰብ ከም ጸሊኻ፣ ክንዚ ዓመት ጸሊኻ፣ ክንዚ ዓመት ተወኪልካ፣ ዳሕራይ ክብል ይኽእል ይኸውን። ንሕና ኢና ነፍሲ ወከፍና ንፈልጦ። ድሓር ኣብቲ እንታይ ኢሉ ኣብቲ ትሕቲ ኣቐሚጠ ዘለኹ ጥቕሲ፣ ቃልስና ናይ ነፍሲ ወከፍና ይፈላለዩ። ሕጂ ናይቲ ሓደ ኣብቲ ሓደ መምሃሪ ክኸውን ይኽእል እዩ። ሕጂ መምሃሪ ኮይኑ ማለት ኩሉ ሰብ ሓደ ጉዕዞ ክኸይድ ኣለዎ ማለት ክኸውን ኣይክእልን እዩ። ንኣብነት ኣብ ቆሮንቶስ ሓደ ጽሑፍ እንታይ ዝብል ንረክብ? እስራኤላውያን በዚ ጸበባ ክሓልፉ ከለዉ ሲ ንምንታይ እዩ ተጻሒፉ? በቲ ጸበባ ክንሓልፍ ኣይኮነን፣ ንመለበሚና ንተመክሮና ክኸውን። ናይ እስራኤላውያን ቻለንጅ ኣብ ሲናይ ዘጋጠሞም እምነቶም እንታይ ነይሩ፣ ትውክልቶም እንታይ ነይሩ ክንርኢ ከለና፣ እቲ ካብኡ ንረኽቦ እንታይ እዩ? ናይ ኣሕዋት ተመክሮ ክንሰምዖ ከለና ንዓና እንታይ ይጠቕመና? ነቲ ክመጽእ ዝኽእል ነገራት መለበምን ማዕዳን ወይ ኣገባብን ናይ ጉዕዞ ሓበሬታ ንረክብ ኣለና ማለት እዩ። ስለዚ ፓወር ኣለዎ ካብኡ ንረኽቦ። ዳትስ ዋይ ሃዋርያ ጳውሎስ ክጽሕፍ ከሎ ብዛዕባ ናይ እስራኤላውያን ኣብቲ ምድረ በዳ ደጋጠሞም ከመይ ጌርና ለቢምና ንነገራት ንዕወተሉ ኢሉ ከም ማለት። ካልኣይ ሰናይ ገድሊ ተጋዲለ ክብል ከሎ ገድልና ነፍሲ ወከፍና ይፈላለ እዩ። ኣምላኻዊ ገድሊ ተጋዲልና ክንከይድ ከለና ከዓ ናይ ነፍሲ ወከፍና ብኸመይ ንዕወተሉ እቲ ኢምፖርታንት ነገር። ኦኬ፣ መወዳእታ። ነቲ ዝርእዮስ ተስፋ ዝገብሮኸ መን ኣሎ? ብተስፋ ኢና ድሒንና ዘሎና እሞ ነቲ ዝረአስ ተስፋ ምግባሩ እዚ ተስፋ ኣይኮነን። ነቲ ዘይርእዮስ ተስፋ እንተገበርናዮ ግና ብትዕግስቲ ንጽበ ኢና። ኣሜን። ንጽበዮ ኢና። ትዕግስቲ ሲ ነቲ ጸበባ ዝበሃል፣ ነቲ ብድሆታት ዝበሃል እንድሕር ምስ ኣምላኽ፣ ምኽንያቱ መብዛሕትኡ ግዜ እቲ እምነት ሲ ነቲ ዘይርአ ነገር፣ ነቲ ብሕጂ ንጓዓዞ ክንጥምቶ ከለና እሱ እቲ ምርር ዝብል ወይ ከዓ ስለ ደይረኣናዮ፣ ስለ ደይጨበጥናዮ። ነዚ ከዓ ብትዕግስቲ ምስ ኣምላኽ ኣሚንና ክንጥምቶ ከለና እቲ ትዕግስቲ ሲ ሓይሊ ይህበና እዩ። ትውክልትናስ ናብ ኣምላኽ ክንገብር ኮናስ ሞር ሓይሊ ረኺብናስ ነቲ ተስፋ ሲ ብትዕግስቲ ንክንጽበዮ የኽእለና ኣሎ ማለት እዩ። ስለዚ ናይ እምነት ነገር ኣዝዩ ምስጢር እዩ፣ ብጣዕሚ ከዓ ኢምፖርታንት እዩ። ምናልባት ኣሕፂረያ ከወል እዚኣ ተዳልየ። እግዚኣብሔር ይባረኩም። ክነመስግን ዶ?